ሰምበሊ ዝዓባይ ጎልጎሊ፣ ሰምበሊ ዝዓባይ ጎልጎሊ፣ ወይ ሰምበሊ ዝዓባይ ጎልጎሊ። ኣብዚ ዝኸበብ ዘለና ከባቢ እንታይ ይበሃል? ሰምበል? ኣብዚ ገዛውትኻ? ኣብ ሰምበል? ከላ። ነዊሕ። እሞ ሰምበል እንታይ ማለት እዩ? ኣብ ምንታይ ተበጊሶም ሰምበል ኢሎም? እዋ፣ እንድዒ ከምዚ፣ እሱስ እንድዒ ከምዚ ክብሎስ ኣይክእልን እየ። ኣብዚ ሰምበል ክንደይ ጌርክን ኣለኽን? እውይ፣ 40። እው፣ ሰምበል ኣይፈልጣን እየ። ሰምበል እያ፣ ሰምበል እያ ከብቲ። እዚ በዚኣ ትሪኣ ዘለኽን? እወ፣ ኩሉ ሰብ ርኢክን ኣለኽን? እወ። 40 ዓመት ተቐሚጥክን ኣለኽን? እወ። እሞ ቁሩብ ፈትና። እንታይ እሞ ክፍትን እየ? ሰምበል ደኣ፣ ሰምበል ምሳሌ፣ ሰምበል እያ። ካብ ምንታይ ተበጊሶም ኢሎም ኣሎ? ሰምበል እያ ትበሃል እንድዒ፣ እቶም ቀዳሞት እዮም ትፈልጦ ኸ? ዋ፣ ንኽፈልጣ ኸኣ ደሓን ግዜ ሪኤ ኸኣ ፍትነላ። እምበር ኣነስ ኣይፈለጥኩዋን። እንታይ ምዃና፣ ከመይ እያ ሰምበል፣ እንታይ እዩ ሰምበል፣ ስለምንታይ ሰምበል ኢሎማ ኣይፈለጥኩን። ሰምበል ደኣ በቃ ነዊሕ ጎልጎል ስለ ዝኾነ ስኒ፣ ሕጂ ከይተፈለጠካ ዓይንኻ ሰም ኣቢልካ ኺድ ማለት እዩ። ከይተፈለጠካ ንኽትበጽሕ ማለት እዩ። ጎልጎል እዩ ነይሩ፣ እቲ ገዛውቲ ዝተሰርሐ ነይሩ። ጎልጎል ስለ ዝኾነ ሕጂ ክትወድእ ኣይትኽእልን ኢኻ፣ ገለ መለ? ስለ ዘይትኽእል፣ ፕላስ ዓይንኻ ሰም ኣቢልካ ትኸይድ። ከይተፈለጠካ ንኽትበጽሕ ማለት እዩ። ድሕር ጠመትካ ሄድካ ግን ክነውሓካ እዩ ማለት እዩ። ሕጂ ካብኡ ተበጊሶም እዮም ሰምበል ኢሎም። እንዴ፣ እንታይ ፈልጦ ደኣ ኣነ? ሕጂ በዚኣ እዚ ኩሉ ህዝቢ ርእየክን ኣሎ። ወይ ምፍታን፣ እንታይ ክብለክን እዩ ሕጂ ህዝቢ? እንታይ ክብለክን? 25 ዓመት ተቐሚጥክን እንዴ ትፈልጣሲ? ሰምበል ደኣ ኣነ ይፈልጠን እየ። ናትኪ ፍርዲ ሰምበል ናትኪ ፍርዲ፣ ሓኒቕኪ ቀቲልክዮ ጉሒላ ዓድ፣ ሓንቲ እያ ተሪፋ ሌላ እንታይ ማለት እዩ? 6 ዓመት። እዋ። እሞ ሰምበል እንታይ ማለት እዩ? ካብ ምንታይ ተበጊሶም እዮም ሰምበል ኢሎም? ብዙሕ ኣይፈልጣን እየ፣ ኣይተሓዘለይ። እዋ። 6 ዓመት ቀሊል ድዩ? እዋ፣ ኣይሓተትኩላን። እውይ፣ እዚኣስ ኣይፈለጥኳን፣ ኣይተሓዘለይ። ሰምበል ኣይሓተትኩላን። 24 ዓመት ተቐሚጥክን ኣይትፈልጣን? እዋይ፣ ኣይሓተትኩላን። እዋ፣ ሰምበል ደኣ እሞ ዓዲ ጀጋኑ ይብልዎ። ገሊኦም ከኣ ሰም ኢልኩም እተዎ ዓይንኹም ይብሉ። ስለምንታይ እሞ ሰም ይብሉ? እንድዒ፣ እዚ ዓመት ተቐሚጥኩም ምሽ ኣለኹም? ተጋግዮም እምበር ከምኣስ ኣይትበሃልን እያ። ዓዲ ጀጋኑ ኢና። እዚ ኩሉ ጸገም ንሕና ኣብዚ ኩሉ ኣሕሊፍና ኢና። ስለዚስ ንሕና ዓዲ ጀጋኑ ኢና ንፈልጣ። ሰምበል ማለት ዓዲ ጀጋኑ ማለት እዩ። እንድዒ፣ ከምኣ እየ ዝፈትሓ ኣነሲ። ናትኪ ፍርዲ ሰምበል ናትኪ ፍርዲ፣ ሓኒቕኪ ቀቲልክዮ ጉሒላ ዓድ፣ ሓንቲ እያ ተሪፋ ነይራ ናትኪ መንገዲ፣ ዕምባባ ሰምበል ዓባይ ጎልጎል ዓድ። ኣብዛ ዳርጋ 20 ዓመት ገይረ። ሰምበል እንዲ ከምዚ ኣነ ታሪኽ ዝብሎሲ፣ ሰምበል ማለትሲ እንዳ ቀደም ኣብዚ ናይ ኣፍራስ ቦታ ነይሩ እሞ፣ ጭቃ ቦታ ነይሩ፣ ሰም ኢልካ ምሕላፍ ማለት እዩ። ከመይ ማለት እስከ ኣብርሁለይ? ሰምበል። ሰምበል እንዲ ከምዚ ታሪኹሲ ሰምበል ማለት ምዕማት ወይ ሰም ምባል ማለት? ሰም ኢልካ ምሕላፍ ማለት እዩ። ናበይ ክትሓልፍ? ናበይ ይኸድ ነይሩ፣ ብርቱዕ ሩባ ነይሩ ጫካ። እሞ ንሩባ ደኣ ተዓሚትካ ዶ ትሓልፍ? ወይለከ፣ ተዓሚትካ ዲኻ ክትሓልፎሲ? ነቲ ማይ ካይፈራህካ ማለት እዩ። ምዕማት እኮ ዓይኒ ምዕማት ኣይኮነን። ካይፈራህካ ትር ኢልካ ምሕላፍ ማለት እዩ። ሕጂ ሰምበል ከይፈራህካ ምሕላፍ ማለት እዩ። እወ። ሓተላወ። እንታይ ኢሎምኹም? ሰምበል። ሰምበል እሞ እንታይ ማለት? ሰምበል፣ ሰምበል? እወ፣ ሰምበል። ብዙሕ እኮ ኣፍልጦ የብለይን፣ ግን ሰምበል ከምዚ፣ ሰምበል ከይዳዊ ቃል ብቓላ ማለት እዩ። ወይ፣ በቲ ዝብሉናሲ ጎልጎል እሞ ሰምበል ኢሎምኒ ይበሃል፣ ካልእ ኣይፈልጣን እየ። ጎልጎል ስለ ዝኾነስ? ነዊሕ እዩ፣ ሰምበል፣ ሰምበል ኢልካ ሕለፎ ኢሎም፣ ሰም ኢልካ ሕለፎ። ድሕርና ደው ኣትዩ ወዘለለ፣ ባጽዕ ነቒናዮ ዓቢ ንቑዕ፣ ናይ ታክታት ጎልጎል ይዘርረ። ኣነ እኮ ሓቂ ዘረባ ብዙሕ ኣፍልጦ የብለይን ናይ ሰምበል ብኸመይ ከም ዝወጸት። ትክላ ክትፈልጥ? ኣይፈልጥን። ሰምበል ማለት ከመይ መስለካ? እዚ ሰምበል እዚ ናይዚ ኣይኮነን። ግብጽ ኣላ ሰምበል ትበሃል። ብናታ ሽም ይጽዋዕ እዚ። ኣብ ግብፂ ኣላ ሰምበል ትበሃል? ሰምበል እያ ሽማ እዚኣ፣ ናይ ቀደም እያ። ካብ ግብፂ ዝመፀ እዩ እቲ ሽማ፣ ናይ ሎሚ ኣይኮነን። እሞ ካብ ምንታይ ተበጊሶም ከምኡ ኢሎማ? ሰምበል ኢሎማ፣ ካብ ምንታይ ተበጊሶም? ካብ ግብፂ፣ ግብፂ ገዝኣ ነይሩ ንኤርትራ ቀደም። እዋ። ሰምበል ኢልዋ፣ ከምታ ናይ ዓዱ። ግብፂ ገዚእዋ ነይሩ ንኤርትራ ቀደም። እዋ። ቀደም። ግብፂ ገዚእዋ ነይሩ ንኤርትራ። ብሽምታ መሬቱ ሰምበል ኢልዋ ነዚኣ፣ ከም ናቱ ሓሲብዋ። ኣይሓተትኩን፣ ኣይሓተትኩን። ዓበይቲ ሰባት ኣይረኸብኩን። ዓበይቲ ሰባት ኣይረኸብኩን ክምልሱ ዝኽእሉ ብቑዓት። ሰምበል ግን ኣብ ደርፍን ኣብ ገለመታትን እሰምዓ፣ ግን ብዝኾነ። ዎ፣ እንዳ ዕድመይ ሙሉእ። እወ። እሞ ሓንቲ ሕቶ ክሓተኪ እንድለ። ሰምበል እንታይ ማለት እዩ? ካብ ምንታይ ተበጊሶም ሰምበል ኢሎሞ? ዋይ፣ ሰምበል ደኣ ሰምበል። ሰምበል ዓባይ እሞ እንታይ ኢና ክንብለኩም? ካብ ምንታይ ተበጊሶም እዮም ሰምበል ኢሎሞ? ዋይ፣ እንድዒ። ሰምበልሲ ኣይፈለጥኳን እታ ታሪኻስ። ዝዓባይ ጎልጎሊ፣ ወይ ሰምበሊ ዝዓባይ ጎልጎሊ። ሰምበሊ ዝዓባይ ጎልጎሊ፣ ወይ ሰምበሊ ዝዓባይ ጎልጎሊ። ስለምንታይ ሰምበል ተባሂላ ኣጸኒዕናያ ጸኒሕና ንናተንኸውን ነርና። እወ፣ እንተዘይኮነ፣ ሕጂ ንሕና ካብ እንተ ተነቒልና ዘይቅኑዕ መልሲ ክንህብ ቅኑዕ ኣይኮነን። ሰምበል ቅድሚ ሕጂ እዘን ናይ ከባቢ ማለት ሰምበል ምባሉ በረኻ እዩ ነይሩ። ጀቕጀቕ ዝበለ በረኻ። ብኡ እዞም ከብቲ እዞም በዓል ገጀረት፣ በዓል ጎዳይፍ ገለመለ ኣብዚ መፂኦም እዮም፣ ከብቶም ዘስብሑሎም ዘቕመጡሎም ነይሮም። ሰምበል፣ ሰምበል፣ ሰምበል ኢሎም ኣውፂኦምላ። ሰምበል ማለት ከዓ ለምለም ማለት እዩ። ሰምበል ማለት ለምለም ማለት። ለምለም ማለት እዩ። ሰምበል ዳሞ በዚ ኲናት ብዙሕ ጻዕቂ ገለ ምስ ነበረ፣ ተደምሲሱ ብድሕሪኡ ኸኣ ሰምበል ተባሂሉ። ኣብርህለይ ከመይ ማለት እዩ? ኣብርህለይ እስከ ከመይ ማለት እዩ? ሰምበልሲ ብቀደም ኲናት ምስ ነበረ፣ ብዙሕ ተደብዲባ እያ። ምስ ተደብደበሲ፣ ማስ ብዙሕ ሰብሲ ዝነብሮ ኸማስ ኣይነበረን። ተደምሲሳ እያ ነይራ። ብድሕሪኡ ምስ በለት ሰምበል ወይ ሰምበሌ፣ ዝዓባይ ሰምበሌ ተባሂላ ሽዑ። እወ፣ ዱር ስለ ዝነበረ፣ ሰቲ ዘቕዘቕ ስለ ዝነበረ፣ እዚ ዲጋታት ሕጂ ዘለውን ካብኡ ንላዕሊ ስለ ዝጸንሐ ዱር እዩ ነይሩ እኮ። እዚ ቀላሚጦሳት ኣይሕልፍን ነይሩ ሰብ። ሕጂ ካብ ፍርሒ ተላዕለ ድዩ ካብ ዝኾነ ሰም ኢልካ ሕለፍ፣ ሰምበል። ነዚኣ እያ መጺኣ። እዋይ፣ ሰምበል ደኣ ጥዑም ብሩኽ፣ ሰምበል ለምለም፣ ዓዲ ማይ፣ ዓዲ ሽሻይ። እታ ሰምበል ትብል፣ እታ ሰምበል ትብል ቃል ከ ካብ ምንታይ ተበጊሶም እዮም ሰምበል ኢሎም? ሰምበል ቀደም ናይ ተጋደልቲ ገለ እያ ነይራ መስለኒ። ደኣ ደሓን ደኣ። ከም መበገሲኣ እዚ ገዛውቲ እዚ ኩሉ ይነበረን እንዲ። ብድሕሪኡ እዚ ጫካታት እዩ ነይሩ ብምሉኡ። ጫካ ስለ ዝነበረ ሕጂ ተዓሚትካ እቶ ካብ ዛንታ ኢና ንፈልጣ እምበር ኣይረከብናሉን። ግን ከምዚ ዱር እዩ ነይሩ። ሕጂ ነቲ ጫካ ስኒ ተዓሚትካ ሰምበል ብኸምኣ ዝወፀታ ከም ታሪክ ፈልጣ። እሞ ንጫካ ደኣ ሰም ኢልካ ዶ ትኣትዎ? ማለት ሲ እንደ ብኸምኡታት እያ። ኣብኡ ሕጂ ምምሕያሽ ከድልያ እንዲ ፍታ ትግርኛ። ከምኡታት ዝዓይነታ እያ ግን። ሰምበል ሲ ዱር ስለ ዝነበረ ጥራይ። ካልእ እንደይ ነታ ኮሽን ማርክ እኳ ክትመጽእ እንድያ የላን ኣይፈለጥኳን ማለት እዩ። ሰምበልሲ ደኣ እምበር ሰም ኢልና ኔርናሲ፣ ሕጂ ሰም ኢሉ ነይሩስ ኣብኡ ምስ በጽሐ ድዩ? እንታይ እሞ ክብለካ እየ? ኢልካ። ጫፍ ኢኽን ሒዝክና ዘለኽን? ጫፍ እየ ሒዘያ ዘለኹ። ሕጂ ኣብ ካባይ መዓስ ኢኽን ፈሊጥክና? ካብ ትፈልጣ ደኣ ዳርጋ 30 ዓመት ኮይኑ ኣሎ። ሓንቲ ኣተሪፋ ነይራ ናቱ መንገዲ፣ ዕምበባ ሰምበል ዓባይ ጎልጎል ሰምበል ብንጹር እኳ ኣይፈልጣን እየ፣ ግን ሰም ኢልካ እቶ ማለት እዩ። ከም ትርዳእ። ከመይ ማለት ሰም ኢልካ እቶ? ስለምንታይ ኢኻ ሰም ትብል? I don't know እዚኣስ። ሰምበል፣ ኣይ፣ ኣነስ ብዙሕ ኣይፈለጥኳን እየ። ሰምበልሲ፣ I don't know፣ ኣይፈልጣ ኣይኮነን። እንድዒ ግን ከምቲ ዝብልዎሲ ጎልጎል እዩ ነይሩ እዚ። እዚ ዓድስ ዋላ ሰም ኢልካ ትኣትዎ ትኽእል ኢኻ ገለ ተባሂሉ። ብኸምኡስ ሰምበል ተባሂላ ገለ ይበሃል። ከመይ እስከ ኣብርህለይ? ማለተይስ እዚስ ጎልጎል እዩ ነይሩ፣ ገዛውትስ ኣይነበረን። ሕጅስ ዋላ ሰም ኢልካስ ክትኣትዎ ትኽእል ኢኻ። ሰም ኢልካስ ክትከይድ ትኽእል ኢኻ ማለት እዩ። ከም ድብሎስ፣ ከምዚ ምሻሎ፣ ሰም ኢልካ ቋሕ ትብል ምሻሎ፣ ሰምበል፣ ሰምበል ማለት እያ እንዴ? ቋሕ ኢልካ ሰምበል። እሞ ካብ ምንታይ ተበጊሶም እዮም ቋሕ ኢልካ ሰምበል? እንድዒ እዚኣስ ኣይፈለጥኩን። ጽብቕቲ ዓዲ፣ ምውቕቲ ዓዲ፣ መፋቐሪት፣ መተሓቋቖፊት ዓዲ እያ። ብኸምኡ እዮም ሰምበል ኢሎማ። እታ ሰምበል ትብል ቃል ካብ ምንታይ ተበጊሶም ኢሎም? ናይ ሰምበል ትብል እኳ ሰምበል፣ ሰምበል ይብሉ ማለት እዩ። ግን እዛ ዓዲ እዚኣ ናይ ፍቕሪ፣ ናይ ሕውነት፣ ናይ ስድራ ቤት። ስለምንታይ እሞ ሰምበል ኢሎም? እንድዒ እታ ናይ ሰምበል ዝበልዋ እንድዒ ሰምበል፣ ሰምበል ዓይንኻ ከምዛ ሰምበል ትበሃል ብኸምኡ እዮም መስለኒ። ግን ናይዚ ዓዲ ናይ ፍቕሪ ሰብ ናይ ጥዕምቲ ዓዲ እያ። ሰምበል፣ ከም ጥንቲ ኣቦታታት ዝነበሩ እዋን ሰምበል ዝብል ቤተ መዘክር ኣውፂኦም በዚ ንፈልጥ ኣብ ጥንታዊ። እሞ እታ ሰምበልስ ካብ ምንታይ ተበጊሶም እዮም ኢሎም? ብግዜ ጣልያን እያ። ግዜ ጣልያን፣ ጣልያን ስለ ዝነበሩ ህዝብታት ብኣ መሰረት ኣነ እፈልጥ። ጣልያን ከም ድብልዋ እምበር ብኸመይ ከም ተባህለ? ሰምበል እንታይ ማለት ትፈልጦ ዶ? ሰምበል ማለት ሲ በዚ ብዙሓት ሰባት በዚ ጎልጎል ናይ ሰምበል እናሓለፉ ከለዉ፣ ሕጂ ሓደ ኣባ ወይ ከዓ ዓቢ ሰብኣይ ነይሮም። ሕጂ ምስ ረኣይዎም ካብ ብዙሖም ምስ ተገረሙ፣ ከምዚ ድንን ኢሎም ሰምበል ሰምበል ኢሎም ስንባዴኦም ገሊጾም። ካብኣ ዝነቐለት እያ። መን ኢኹም ኢሉካ? ኣብ መጽሓፍ እየ ርእየ። እኸደልኩ ኣለኹ ንደሓን ዓሊ፣ እኸደልኩ ኣለኹ ጥራይ ደሓን። ሰምበል ካብ ቋንቋ ትግርኛ ዝወጸ ቃል ኮይኑ፣ ትርጉሙ ድማ ሰምበል ማለት ኣዕንትኻ ዕጾ ካብ ዝብል ዝመጸ እዩ። ቀደም ዘመን ኣብዚ ከባቢ ዝነብሩ ህዝቢ ብዝሒ ዘለዎም ገያሾ በዚ ናይ ሎሚ ሰምበል ክሓልፉ ምስ ረኣዩ ሰንበዱ። በቲ እዋንቲ ሓደ ኣባ ናፍር ዝበሃሉ ግብጻዊ ኣቡን ኣብ ጻዕዳ ክርስትያን ይነብሩ ነበሩ። ናብዚ ቦታ መጺኦም ከኣ ነዞም ብምብዝሖም ንምድሪ ከዲኖም ዝነበሩ ህዝቢ ተዓዘብዎም። ንዖም ሪኦም ድማ ሰም ኢሎም ንታሕቲ ገጾም ተደፍኡ። ሽዑ ንሽዑ ድማ ንነብሶም ሰምበል፣ ሰምበል፣ ሰምበል ብምባል ገሰጽዋ። ብድሕርዚ ድማ እቲ ከባቢ ሰምበል ተባሂሉ ተጸዊዑ። ክሳብ ደብቃሩራ መርከብና ትመጽእ ሰማያዊት ሕብራ ከላሽን ሓዚላ። ሰምበል!